ኣቦታትና ስቕ ምባል ጽቡቕ ምዃኑን ንገዛእ ርእስና ጠቓሚ ከም ዝኾነን መኺሮምና እዮም። ኣብ ዝተፈላለየ ኣጋጣሚታት ከም ዋዛ ዝመስሉ ኣበሃህላታት ኣብ ኣእምሮና ተቐሪጾም ንኽተርፉ ገዲፎምልና ሓሊፎም እዮም። ስቕ ምባል ክንዲ ምንታይ ዝኣክል ክቡር ምዃኑ ክገልጹልና ፈቲኖም እዮም። ከምኡ እውን ኣብ ስቕ ዝበለ ኣፍ ሃመማ ኣይኣትውን ብምባል፣ ስቕ ምባል ካብ ብዙሕ ጉድኣትን ዘይረብሕን ነገራት ከም ዝከላኸለልና በቲ ላዛ ዘለዎም ምኽርታቶም ኣውጊዖምልና እዮም። ሎሚ ኣብዛ ቪድዮ ብመንጽር ምስ ሰባት ንገብሮም ርክባት ከመይ ብግቡእ ዝኾነ መንገዲ ክንጥቀሞ ከም ዘለና ዝጠቕሙና ሽዱሽተ ነጥብታት ክንርኢ ኢና። ናብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ ብትሕትና እዕድመኩም። ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። በዚኦም ንሪኦም ሽዱሽተ ነጥብታት ስቕ ምባል ግቡእ እዩ። ቀዳማይ፣ ንምውሳን ኣብ ትደልየሉ ግዜ ንጹር ዘይኮነ ርድኢት ተዘይተራእዩካ፣ ኣብ ከምዚ ዓይነት ኩነታት ንምንታይ ስቕታ ክትመርጽ ከም ዘለካ ዘረድእ ሓደ ምኽንያት እዩ። ንምውሳንን ንምዝራብን መጀመርያ ሓደ ንጹር ዝኾነ ምኽንያት ኣተሓሳስባን ክህልወካ ይግባእ። በሊሕ ሰብ ቅድሚ ምዝራቡ ነቲ ዝዛረቦ ዘረባ ኣብ ገዛእ ርእሱ ይኹን ኣብ ሰማዕቲ እንታይ ዓይነት ተጽዕኖ ከም ዘምጽእ ኣቐዲሙ የሰላስል እዩ። ስለዚ ንጹርን ግልጽን ዝኾነ ፍልጠት ከይሃለዎ ካብ ውሳነ ምሃብ ይኹን ርእይቶ ምሃብ ይቑጠብ እዩ። ኣብዛ ሓሳብ ንጹር ዘይኮነ ርድኢት ንኸይህልወካ ዝገብሩ ክልተ ምኽንያታት ምጥቃስ ይከኣል። ቀዳማይ፣ ኣብ ድኻም እንተለኻ፣ ካልኣይ፣ ኣብ ጭንቀትን ሕርቃንን ምስ ትህሉ እዩ። ኣብዞም ኩነታት እዚኦም እንተሃሊኻ፣ ወላ ሓደ ነገር እንተዘይተዛረብካ ይምረጽ። ቅድሚ ምዝራብካ ንገዛእ ርእስኻ ምርግጋእ ብጣዕሚ ጠቓሚ እዩ። ምስ ተዛረብካ እንተ ደኣ ተረጋጊእካ ግን ዘጣዕሰካን ዘሕዝነካን እዩ ዝኸውን። ሓደ ሓደ ሰባት እቲ ዝዛረብዎ ዘረባ ዘምጽኦ ጉድኣት ከየስተውዓሉ ከም ዘለዎ ናብ ሰባት ይድርብይዎ። ምናልባት ከምዚ መግበሪኦም ኮነ ኢሎም ንሰባት ንኽጎድኡ ኢሎም ከይኮኑ ይኽእሉ እዮም። እምበር እቲ ንዛረቦ ቃላት ከምቲ ጽባቐኡ ሰባት ከም ዝሃንጽ፣ ከምቲ ምሕማቑ ድማ ሰባት ብዝኸፍአ መንገዲ ይሃሲ። ስለዚ ነውጽኦም ቃላት ካብ ጥቕሙ ጉድኣቱ ዝዓቢ እንተኾይኑ፣ ስቕ ምባል ጠቓሚ ኣማራጺ እዩ። እቲ ንዛረቦ ነገር ሓቂ ኮይኑ፣ ናይ ግድን ክንዛረበሉ ዘለዎ እዩ ንብል እንተኾይንና ግና፣ እቲ ንዛረበሉ ግዜን ኩነታትን ቦትኡን ትኽክለኛ ድዩ ኢልና ምስትውዓል ይግብኣና። ሳልሳይ፣ እቲ ትህቦ ርእይቶ ዋጋ ከም ዘይብሉ ምስ ትዕዘብ፣ ካልእ ስቕታ ትመርጸሉ ኩነታት፣ እትህቦ ርእይቶ ካብ ሰማዒኻ ዋጋ ከም ዘይብሉ ከም ዝተቖጽረ ምስ ትርዳእ እዩ። እዚ ንምቕባሉን ንምእማኑን ብጣዕሚ ፈታኒ ክኾነካ ይኽእል እዩ። ይኹን እምበር፣ ነዚ ምቕባል ኣድላዪ ነገር እዩ። ኣብ ሓደ ሓደ ጉዳያት ዓሚቕ ፍልጠት ተዘይብልኩም፣ ካልኦት ኣብቲ ጉዳይ ሞያውያን ኮይኖም እንተጸኒሖም፣ ኣብቲ ዘይትፈልጦ ነገር ትዛረብ ከም ዝኾንካ ከፍልጠካ ይኽእል እዩ። ብኻልእ ኣንጻር ድማ፣ እቲ ትዛረቦ ዘረባ ጠቓሚ ኮይኑ ከሎ፣ ግን ነቲ ዘረባኻ ዘነዓዕቕ፣ ዋጋ ዘይህብ ሰብ እንተሎ፣ ኣብ ከምዚ ኩነታት ካብ ምዝራብ ደይ ምዝራብ፣ ስቕታ ምምራጽ በሊሕ ዝኾነ ውሳነ እዩ። ነቲ ትዛረቦ ዘረባ ዋጋ ዘይህብ ሰብ እንተሎ፣ ስቕታ ብጣዕሚ ዝተመርጸ መልሲ ከም ዝኾነ ምርዳእ ኣለካ። ራብዓይ፣ ብቑዕ መረጋገጺ ተዘይብልካ፣ ብዘይ ብቑዕ መረጋገጺ ንዛረቦም ዘረባታት ኣብ ሰባት ኣሉታዊ ተጽዕኖ ከም ዘምጽኡ ምፍላጥ ይግብኣና። ብዘይ ብቑዕ መረጋገጺ ኣብ ሶሻል ሜድያ ይኹን ኣብ ሕብረተሰብ ብዛዕባ ውልቀ ሰብ እንዝርግሖም ወረታት ኣብቲ ሰብ እቲ ናይ ኣካልን ስነ ኣእምራውን ጉድኣት ከኸትል ይኽእል እዩ። ብቤላ ቤሎ ተውሪዎ ኩሉ ካብ ጥቕሙ ጉድኣቱ ከም ዝበዝሕ ምፍላጥ ኣለና። ስለዚ ኣብ ዘየረጋገጽካዮ ብቑዕ መረጋገጺ ተዘይብልካ፣ ስቕታ ልቦናዊ ኣማራጺ እዩ። ኣብዚ ዘለናዮ እዋን ኣልዒልካ ንሰብ ብምጉዳእ ገንዘብ ዝሕፈሰሉ ዘበን ኮይኑ ኣሎ። ይኹን እምበር ከም ሰብ ተሓሲብና ዘይተረጋገጹ ወረታት ምዝራብ የእምሮ ዘርስሕ ተግባር እዩ። ስለዚ ስቕ ብምባል ነዚ ነገር መፍትሒ ምሃብ ይከኣል። ሓምሻይ፣ ስቕ ንኽትብል ምስ ትሕተት። ልክዕ ከምቲ ርእይቶና ዋጋ ምስ ሰኣነ ውሽጥና ዝቑጥዖ፣ ስቕ በል ክንበሃል ከለና ድማ ብውሽጥና ናይ ዘይምቕባል ስምዒት ይግንፍለና እዩ። ኣብ ሓደ ሓደ ጉዳያት፣ ንኣብነት ኣብ ስራሕ፣ ንኸይትዛረብ፣ ርእይቶ ንኸይትህብ ዘጋጠመና ኣጋጣሚታት ክህልዉ ይኽእሉ እዮም። ኣብዚ ግዜ እዚ ንምንታይ ስቕ በል ተባሂልና ኢልና ክንዛረብ ንደሊ ኢና። ይኹን እምበር ኣብዚ ጸቕጢ እዚ ኮይንና ካብ ምዝራብ ተረጋጊእና ንምንታይ ስቕ በል ከም ዝተባሃልና ምሕሳብ ይግብኣና። ሓደ ሓደ ግዜ ምስማዕን ምምሃርን ጠቐምቲ እዮም። ሻድሻይ፣ ትዛረቦ ነገር ተዘይብልካ። ኣብ ውሽጥኻ ናይ ምዝራብ ድሌት ወላ ይሃሉ፣ ትዛረቦ ነገር ግን ዘይብልካ ክትከውን ትኽእል ኢኻ። ኣብዚ ከምዚ ሰዓት ወላ ሓንቲ እንተዘይተዛረብካ ይምረጽ። ምኽንያቱ እቲ ትዛረቦ ዘረባ ሚዛን ዘይብሉ ወይ ድማ ትርጉም ዘይብሉ ክኸውን ይኽእል እዩ። ኣብ ውሽጥኻ ምሉእ ሓሳብ ተዘየለ ስቕ ምባል ግቡእ እዩ። ኣልበርት ኣንስታይን ከምዚ ይብል፣ እቲ ትዛረብዎ ነገር ካብ ስቕታኹም ተዘይበሊጹ ኣይትዛረቡ ይብለና። ስለዚ ክቡራት፣ ሓደ ነገር ዘክሩ። ብድሕሪ ሓደ ጌጋ ዘረባ ምስ ተዛረብኩም ይቕረ ክበሃለሉ ይኽእል እዩ። ይኹን እምበር ክርሳዕ ግን ኣይከኣልን እዩ። ስለዚ ምጥንቃቕ ግቡእ እዩ። ናይ ሎሚ መልእኽተይ ኣብዚ ወዲኤ ኣለኹ። ካብዚ ሓሳብ ከም ዝተምሃርኩም ይኣምን እየ። እንተ ጠቒሙኩም ነዛ ቪድዮ ላይክ ግበርዋ። ርእይቶኹም ስለ ዘባራትዐኒ ድማ ዝተሰማዓኩም ኮመንት ጸሓፉ። ኣብታ ቀጻሊት ቪድዮ ክሳብ ንራኸብ እምበኣር ኣኣብ ዘለኹሞ ሰላምኩም ይብዛሕ። ብደሓን ጽንሑ።